በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ይትባረክ እግዚአብሔር አምላክ አበዊነ ስቡሁኒ ውእቱ ወልዑልኒ ውእቱ ለዓለም ንሓድነቱ ክልተነት ንስሉስነቱ አርባዕተነት ዘይብሉ ኩሉ ግዜ ብሓድነት ብስሉስነት ተመስገነ ዝነበረ እናተመስገነ እውን ሕዚ ዘሎ ንዘዓለም እውን ምስጋንኡ ዘይቋረፅ ሕያው አምላኽና እግዚአብሔር ከም ሓጢአትና ብዝሓት ከም ሰውነትና ርስሓት ዘይኮነስ ብቸርነቱ ብምሕረቱ ካብ ዘመን ናብ ዘመን ካብ ዕለት ናብ ዕለት ካብ ሰዓት ናብ ሰዓት ወሲኹ ናብ ዝሓዘ ዘለና ሰዓት ዘብፅሕና አምላኽና እግዚአብሔር ስሙ ዝኸበረን ተመስገነን ይኹን። ካብ ኣንስቲ ዓለም መሪፁ ንኹልና ንኽትከውን ዝሓረያ ዳግማዊት ኪሩቤል አምላክ መብርሃን ቅድስተ ቅዱሳን ንጽሕተ ንጹሓን አቋሪተ መዓት መዝገበ ረድኤት ቅድስት ንጽሕት ድንግል ማርያም አደና ስማ ምስ ቅዱሳን መላእክት ምስ ጻድቃን ምስ ሰማዕታት ምስ ደናግል ምስ መነኮሳት ምስ አቦታትና ምስ አዴታትና ምስ ቅዱሳን አቦታትና ስማ ዝኸበረን ዝተመስገነን ይኹን አሜን። ዘምህር እግዚአብሔር እዩ ዝመክር እግዚአብሔር እዩ እግዚአብሔር መንፈስ ቅዱስ ከም ዝፈቀደ ናይ ዕለቱ ወንጌል ክንመሃር ኢና። አምላኽና እግዚአብሔር ከም ዝፈቀደ ንምሃረሎ ናይ ትምህርትና ርእሲ ኣብ ወንጌል ማቴዎስ ምዕራፍ 12 ካብ ቁጥሪ 8 ዝርከብ ሓደ ሓረግ መዚትና ክንመሃር ኢና። እሱ እውን እግዚአ ለሰንበት ብዝብል ኢና ክንመሃር ጎይታ ሰንበት ብዝብል ኢና ክንመሃር እሞ መምህር እግዚአብሔር ቅድም ክብል ብነቢያት ድሓር ድማ ብሃዋርያት ብኣፈ ትጉሃን ብኣፈ መላእክቲ ብኣፈ ሊቃውንት ሓዲሩ ይመክር የስተምር ከም ዝነበረ ኩሉ ኣብዚ ሰዓት እዚ እውን ዝረሓቐ ኣቕሪቡ ዝረቐ ኣጉሊሁ ንነብስናን ንስጋናን ዝበቅዕ ቃሉ ሰሚዕና ተመጊብና ንክንነብር አምላኽና እግዚአብሔር ቅዱስ ፈቃድ ይኹነና አሜን። በአርከስ ወንጌል ማቴዎስ ምዕራፍ 12 ካብ ቁጽሪ 1 ጀሚሩ ከምዚ እዩ ዝብል ወበኡቱ ሞኤል ወፈረ እግዚ ኢየሱስ ክርስቶስ በሰንበት እንተ ማእከለ ገራዊ ክብርን ምስጋናን ንዑ ይኹን እሞ ጎይታና መድሓኒትና ኢየሱስ ክርስቶስ በመዋዕለ ስጋዌ ኣብዚ ምድሪ መፅኡ ኣብ ዝመላለሰሉ ዘመን ኣብቲ ዘመን ንሱ ንዓይን ንዓኻትኩም ድሕነት ንምእዋጅ ኣብ ዝመፀሉ ዘመን ካብ ዕለታት ሓደ መዓልቲ ወንጌሉ ኣብ ዘስተምህረሉ ግዜ ንብዙሕ ህዝቢ ሰብሲቡ ኣብ ዘስተምህረሉ ወቅቲ ካብ ዕለታት ሓደ መዓልቲ ብዕለተ ሰንበት ብማእከል ሕርሻ ከደ ይብለና። ብዕለተ ሰንበት ማለት ብዕለተ ቀዳሚት ማለት እዩ። ሰንበት ክልተ እየን። እታ ሓንቲ ቀዳሚቲ ሰንበት ክትበሃል ከላ እታ ካልአይቲ ሰንበተ ክርስቲያን ትበሃል። ስለዚ ክርስቶስ ዝኸደሉ ብተቀዳሚቲ ሰንበት ማለት ወይ ድማ ሰንበተ አይሁድ ትበሃል። ምክንያቱ ክርስቶስ እግዚአ ለኦሪት ገብረ በከመ ህግ ኦሪት በከመ ይሳየጦሙ ለእለ ውስተ ኦሪት ኣብ ኦሪት ንዝነበሩ ናብ ወንጌል ንኸምፅእ ናይ ኦሪት ጎይታ እዩ እሞ ኣብ ዘመነ ኦሪት እዩ መፅኡ ዘሎ መወዳእታ ዘመነ ኦሪት ዘመነ ኦሪት ተወዲኡ ናብ ዘመነ ሓዲስ ዘሸጋገረሉ ዘመን ስለ ዝመፀ ብኡ መሰረት ብዕለተ ቀዳሚት አይሁድ ሰንበት ኢሎም ኣብ ዘኽብሩ ዕለት ብማእከል ሕርሻ ከደ ይብለና ወአርዳኢሁ ኒ ርህቡ ወአሃዙ ይምሃቡ ሰዊተ ወይብልኡ ይብለና። እምበኣር ክርስቶስ ኣብ ማእከል ሕርሻ ኣብ ዝኸደሉ ግዜ ምስ ደቂ መዛሙርቱ እዩ ዝኸይድ ነይሩ እሞ ደቂ መዛሙርቱ ኣዝዮም ጠሚዎም ስለ ዝነበረ ሸዊት እናቆፀዩ ክምገቡ ጀመሩ ይብለና። ብኡ መሰረት ቅፅል የብል እሞ ወርእዮሙ ፈሪሳውያን ይቤልዎ ርኢ ዘይገብሩ ኣርዳኢከ ዘእይከውን ገቢረ በሰንበት። ፈሪሳውያን ዝበሃሉ ናይ አይሁድ ወገን መፅኦም እምበኣር ከምዚ ይብልዎ ረአ ብዕለተ ሰንበት ዘይግባእ ኣብ ዕለተ ሰንበት ዘይኸውን ክገብሩ ተለዉ ደቂ መዛሙርትካ ረእዮም ዝብል ነቐፌታን ወይ ድማ ወቀስታን ዘለዎን ቃል ተናገርዎ ይለና። ወይቤሎሙ እግዚ ኢየሱስ ክርስቶስ እያነበብኩምኑ ዘገብረ ዳዊት አመርህበ ወውእቱኒ ወእለ ምስሌሁ ዘከመ ቦአ ቤቶ ለእግዚአብሔር ወበልዓ ሃባቡ ዘቁርባን ዘእይከውን ለበሊ። ጎይታና መድሓኒና ኢየሱስ ክርስቶስ ድማ ነቲ ዝሓተትዎ ሕቶ ከምዚ ክብል መሊሱ ኣይንበብኩም እንድኹም ኣብቲ ኦሪት ዳዊት ዝገበረ ይፈለጥኩም እንድኹም ንሱን
እቶም ምስኡ ዝነበሩ ሓሻኽሩን ዘይግባእ ናብ ቤተ እግዚኣብሔር ኣትዩ ሰብ ክበልዖ ዘይግባእ ንካህናት ጥራሕ ዝኾነ ምግቢ መብልዕ ከም ዝተመገበ ዳዊት ኣየነበብኩም እንድኹም ዝብል እቲ ዝሓተትዎ ሕቶ ብሕቶ መለሰሎም ይብለና ወካዕበ እያነበብኩምን ዝሃለው ውስተ ኦሪት ከመ ካህናት እለ ውስተ ቤተ መቅደስ ያረክስዋ ለሰንበት ወይ ድማ ይስዕርዋ ንሰንበት ይብል ብኻልኣይ ግዜስ ኣየነበብኩም እንድኹም ኣብ ኦሪት ከምዚ ዝብል ፅሑፍ የለን እዩ ኣብ ኦሪት ዘሌዋውያን ምዕራፍ 24 ቁፅሪ 8 ከምኡውን ኦሪት ዘኍልቍ ምዕራፍ 28 ቁፅሪ 9 ከምዚ ተፃሒፎ የለን እዩ ሌዋውያን ዝበሃሉ ወይ ከዓ ካህናተ ደብተራ ዝበሃሉ ንኣብ ቤተ መቅደስ ንዝግበር መስዋዕቲ ከቅርቡ ንዕለተ ሰንበት ከም ዝስዕርዋ አይፈለጥኩም እንድኹም እሞ ግን ሰንበት ንቤተ መቅደስ ክብሉ ንኣገልግሎት ክብሉ ንመስዋዕቲ ምድላው ክብሉ በደል ወይ ከዓ ኣበሳ ከም ዘይኾኖም ዕለተ ሰንበት ኣየነበብኩም እንድኹም ዝብል ክልተ መረዳእታ የቕሪቡሉ እታ ሓንቲ መረዳእታ ልበ ኣምላክ ቅዱስ ዳዊት ምስ ሓሻኽሮ ኮይኑ ናብ ቤተ መቅደስ ብምእታው ካህናት ጥራሕ ዘይኮይኑ ንኻሊእ ዘይግባእ ከም ዝተመገበ ክጠምዮም ከሎ ከም ዝተመገበን ተኻለይቲ ድማ እቶም ኣብ ኦሪት ዝነበሩ ካህናት ወይ ከዓ ሌዋውያን ዝበሃሉ ንመስዋዕቲ ክብሉ ዕለተ ሰንበት ከም ዝስዕሩሞ ግን ድማ ከዓኒ ንሱ ሓጢኣት ኣበሳ በደል ከም ዘይኾኖም ኣየነበብኩም እንድኹም ዝብል እቲ ንዝሓተትዎ ሕቶ እቲ ንዘቕረብዎ ነቐፌታ መልሲ መለሰሎም ንምንታይ እቶም ካህናት ኣይሁድ ወይ ከዓ እቶም ሌዋውያን ዝበሃሉ ካህናት ንመስዋዕቲ ክብሉ ዕለተ ሰንበት ላሕሚ ሓሪዶም ስጋ ድማ ኣወራሪዶም ንመስዋዕቲ ከዳልው ከለው ሓደ ኢዶም ብምንቅስቃሶምን ናይ ኢድ እንቅስቃሴ ይገብሩለው ሓደ ካልኣይ ምስ መሬት ዝገብሩ እንቅስቃሴ ረኽበሎ ክልተ ሳዕሪ እውን ክጎድ እዮም ኮታስ ኣብኡ ዝገብርዎ ንመስዋዕቲ ምድላው ዝገብርዎ እንቅስቃሴ ኩሉ ሰንበት ዘየስዕር ድዩ ሰንበት ይስዕርዋ ግን ድማ በደለ ይኾኑ ምን ተባሂሉ እዚ ኣየነበብኩም እንድኹም እዚ እናፈለጥኩም ንምንታይ ደኣ ደቀ መዛሙርትኻ ሸዊት በዕለተ ሰንበት ዘይግበር ገይሮም ኢልኩም ትኸሱ ዘለኹም እዩ ክርስቶስ ዝመለሰሎም ብኡ መሰረት ክርስቶስ ከምዚ ክብል ኣስተምሃሮም እብለክሙ ከመ ዘይዓቢ እምቤተ መቅደስ ሃለ እየ ካብ ቤተ መቅደስ ዝዓቢ እምበኣር ኣውዝዮ ኣሎ ንምንታይ ንሱ ክርስቶስ ጎይታ ንባዕሉ እዩ ዝገልፀሎም ዘሎ ኣብ ቅድሚ ቤተ መቅደስ ሌዋውያን ካህናት በዓል እንተዘየድፊሩ ኣብ ቅድሚ ቤተ መቅደስ ወይ ከዓ ንቤተ መቅደስ ክብሉ ንመስዋዕቲ ክብሉ ዝገበርዎ እንድሕር እቶም ሌዋውያን በዓል ዘየድፍሮም እንተኮይኑ ኣብ ቅድሚ ቤተ መቅደስ ዘይኮነስ ኣማናዊ ዝኾነ ቤተ መቅደስ ክርስቶስ ዝገበርዎ ደቀ መዛሙርቱ ወይ ከዓ ሃዋርያ ዝገበርዎ ስራሕ ንምንታይ ትወቅስዎም ኣለኹም ስለዚ ኣይምኮነንኩምዎንኹም እንታይ ተትፈልጡ ሰወስተ ተኣምሮ ምን ትኡት ዘይብየ ምጽዋተ ኣበድር መስዋዕት ኢኮነንክምዎሙ እምበኣር ወእም እያቁሰልክምዎሙ እምበኣር ከምዚ ዝብል ጽሑፍ ተትፈልጡ ነርኩም ምጽዋት ካብ መስዋዕቲ ይበልጥ ዝብል ቃል እንተትፈልጡ እንተተኣምኑ ነርኩምስ ንዓቶም ኣይምፈረድኩምዎምን ወይ ከዓ ኣይመቁሰልኩምዎምን ክብል ክርስቶስ ነጊርዎም ነይሩ ንምንታይ ምጽዋት ካብ መስዋዕቲ ከም ዝበልጽ ወይ ድሞ ትናያቶም ዝገበርዎ በደል ጠሚዎም ካብ መጠን ላዕሊ ክሞቱ ምስፈሉ ካብ መጠን ላዕሊ ብጥምየት ምስ ተጠቕዑ ዝተመገብዎ ምግቢ ብምብልዖም ኣይምፈረድኩምዎም ነይርኩም ትናያቶም ግብሪ ርኢኹም ኣይምፈረድኩምዎም ነይርኩም ይብል እሞ እስመ እግዚአ ውእቱ ለሰንበት ወልደ እጓለ እመሕያው ክርስቶስ በኣርከስ ናይ ሰንበት ጎይታኣ ወልደ እጓለ እመሕያው ወዲ ሰብ ኢየሱስ ክርስቶስ እዩ እብለክሙ ዘይዓቢ ቤተ መቅደስ ሃሉ እየ በኣር ካብ ቤተ መቅደስ ዝዓቢ ኣሎ ኢሉ ስለ ባዕሉ ማንነቱ ጎይታና መድሓኒና ኢየሱስ ክርስቶስ ነጊርዎም ንምንታይ እንተደኣ ተባሃለ ሰንበት ንሰብ እያ ተፈጢራ ሰብ ዘይኮነ ንሰንበትስ ሰንበት እያ ንሰብ ተፈጢራትሉ ስለዚ ኣብ ዕለተ ሰንበት ሰብ ብሂወቱ እንተነይሩ እዩ ሰንበት ክኽብር ዝኽእል ሰብ ብሂወቱ ደው ምስ በለ እዩ ንሰንበትን ጾምን ጸሎትን ሕግን ትእዛዝን ዝኾኑ ሰብ ደው ምስ በለ እዩ ያቶም ግን ደቀ መዛሙርቱ ግን በዕለተ ሰንበት ጠሚዎም ሸዊት ቀንጢዎም ብምብልዖም ኣበሳ በደል ጌርኩም ትነቕፍዎም ኣለኹም ዝብል ጎይታና መድሓኒና ኢየሱስ ክርስቶስ ኣብዚ ሎማዓንቲ እዚ ካብ ዝንበብ ወንጌል ነቶም ፈሪሳውያን ዝበሃሉ ህዝቢ ነጊርዎም ብሓፈሻ ብድምር
ፈሪሳውያን ዝበሃሉ ናይ አይሁድ ወገን ኩል ግዜ ኣብ ወንጌል ኣብ 4 ወንጌላውያን ተጻሒፉ ከም ዝርከብ ትምህርቲ ክመሃሩ ዘይኮነስ ተማሂሮም ክልወጡ ዘይኮነስ ጌታ ዝሰርሖ ዝገበሮ ዝነበረን ምስ ደቀ መዛሙርቱን ዝሰርሕዎ ኩሉ ይቃወሙ ከምኡውን ንምጥማምን ንምኽሳስን ይመፁ ዝነበሩ ህዝቢ እዮም እግዚአብሔር ካብ ይምሓረና ናብ ቤተ እግዚአብሔር ክመጽ እንተሎ ሰብ ንጽድቂ ጥራሕ ክመጽእ ክእል ኣለዎ ንኽለውጢ ክመጽእ ክእል ኣለዎ ህይወቱ ስጋኡን ነፍሱን ምስ ፈጣሪ ከረኽብ እምበር ካብ ፈጣሪ ክኾንን ክመጽእ ይብሉን ፈሪሳውያን ግን ኩል ግዜ ክመጹ እንተሎ ኦሪት ተጥፊኡ ወንጌል ከንግስ እዩ ኦሪት ትፍለስ ወንጌል ትንገስ ዝብል ሰብ እዩ ኢሎም ዝቃወሙ ነበሩ ብኡ መሰረት ዘስተምሮ አስተምሮ ኩል ግዜ ዝገብሮ ተአምራት ኩል ግዜ ብፍላይ ኣብ ዘስተምሮ ግዜ ማእኸል እናኣተው ሕቶ ብምሕታት መደናገር ሕቶ ብምሕታት ንኡ ኩል ግዜ ናይ ክርስቶስ አስተምሮ ንኸሰናኽሉ ይመጹ ነይሮም እግዚአብሔር ካብ ይምሓረና ኣብ ወንጌል ማቴዎስ ምዕራፍ 19 ተጻሒፉ ከም ዝርከብ ኣብ ብዙሕ ቦታ ወእምዝ መጹ ፈሪሳውያን ከመያመክሩ ለእግዚእ ክርስቶስ ንጎይታን ኢየሱስ ክርስቶስ ክፍትንዎ ይመጹ ነይሮም ይለና ከም ሰይጣን ከም ዲያብሎስ ማለት ንእግዚአብሔር ዝፍትን ዲያብሎስ ጥራሕ እዩ ሰይጣን ጥራሕ እዩ ፈሪሳውያን ከምኡ ልቦናኦም ብኽፉ ብናይ ሰይጣን መንፈስ ሞሊኡ ስለዝነበረ ኩል ግዜ ንኽፍትንዎ ይመጹ ነይሮም ስለዚ ዝሰርሖ ስራሕቲ ይኹን ምስ ደቀ መዛሙርቱ ዝገበሮ መንፈሳዊ ስራሕቲ ኩሉ ዘጣምሙ ነይሮም ኩል ግዜ ክፋት ካብ ምንጮ ይመጹ ምኽንያቱ ክልተ እዩ ሓደ ፈሪሳውያን ብቅንዓቶም እዩ ብስጋዊ ቅንዓት ማለት እዩ በእውነቱ ካብ ስጋዊ ቅንዓት እግዚአብሔር አምላክ ይምሓረና ብስጋዊ ቅንዓት ምስ ቤተሰብና ብስጋዊ ቅንዓት ምስ ዓርክና ብስጋዊ ቅንዓት ምስ ቤተሰብና ኩሉ ንባኣሶ ባኣስ ኸይህሉ እግዚአብሔር አምላክ ብቸርነቱ ይመልሰና ኩል ግዜ ስጋዊ ቅንዓት ናብ ገደል ይዘጽድፍ ስጋዊ ቅንዓት ናብ ሓጢያት ይዘውድቕ ስጋዊ ቅንዓት ፈጣሪኻ አምላክካ እዩ ዘሽይጥ ወይ ድማ ፈጣሪኻ አምላክካ እዩ ዘስቅል አይሁድ ከይዶም ክሳብ አምላኾም ፈጣሪኦም ከስቅልዎ ምኽንያት ዝኾኖም እንታይ እዩ ተባሂሉ ስጋዊ ቅንዓት እዩ ተቀዳማይ ስጋዊ ቅንዓት እዩ እቲ ካልኣይ ትዕቢት እዩ ትዕቢት እዚ ንፈልጦ ወዲ ዮሴፍ ንኡ ድማ ማርያም ትበሃል ንፈልጣ እዚ ካባናን ላዕሊ ተኣምራት ይገብር ካባናን ላዕሊ ሰብ ኩሉ ተኸቲልዎ ብድሕና መጽዩስ ሰብ ኩሉ ይኽተለሎ ብዝብል ስጋዊ ዝኾነ ትዕቢት እዩ ትዕቢት ድማ ምስ ሰይጣን ዓርክ ዝግበር ትሕትና ምስ መልአክ ናይ መልአክ ባህሪ የልብስ ትዕቢት ከዓነ ምስ ዲያብሎስ እዩ ምክንያቱ ናይ ዲያብሎስ ውጽኢት ርኢና ክንመሃር ዝግባእ እዩ ህዝበ ክርስቲያን እግዚአብሔር አምላክ ካብ ትዕቢት ካብ ቅንዓት ርሒቕና ብጽድቂ ብቅድስና ንኽነብር አምላክና እግዚአብሔር ንኹልና ይፍቀደና ስለዚ ብዕለተ ሰንበት መጽዮም እዮም ዝኸስዎ ዘለው ንደቀ መዛሙርቱ ኩላ ርኢኻ ኢሎም ከሰስ ነቐፍቲ እዮም ኩል ግዜ ፈሪሳውያን ምንቃፍ ምኽሳስ ልማዱ ዝኾነ ሰብ ኣሎ ኩል ግዜ ንሱ ተዘይቀዲሱ ንሱ ተዘይገልጊሉ ንሱ ተዘይኣትይዎ ዝተሰርሐ ዘይመስሎ ሰብ ኣሎ ግን ከምኡ ክኸውን ይግባእ ሰብ እቲ ዝተሰርሐ ኣመስጊንካ ግን ዝገበረሎ ኩሉ ምምላእ ዘሎ እዩ ንሰብ ኣብሬታ ምብርትታዕ እዩ ተዘይኮነ ግን ኩል ግዜ ምንቃፍ ዝኣመሉ ኩል ግዜ ትርጉም ዘይብሉ ስራሕ ከም ዝኾነ ጌርካ ንሰብ ዘናእ ስራሕቲ ካብ ምስራሕ አምላክና እግዚአብሔር ክንቁጠው እዩ ዝግባእ ካብዚኣቶም ክንመሃር ካብዚ ወንጌል ዝሎም ክንመሃሮ ንሱ እዩ ነቐፍቲ ኣይንኹን ወይ ከዓ ኩል ግዜ ንሰብ ዝሰርሖ ሞራል ብምሃብ ሓገዝ ምግባር ኣጆኻ እዚ ጽቡቕ እዩ ግን ድማ እዚ ክንብል ዝግበአና እምበር ወቀስት እንተዳ ኮይና ከም ፈሪሳውያን ግብረ ፈሪሳውያን ይኸውን ኣሎ ማለት እዩ ሞ ድማ በዕለተ ሰንበት ስለዚ ናይ ሰንበት ጎይታ ሞ ድማ ንፈጣሪኦም ንኣምላኾም ትዝገርም ነገር ግን ሕቶኦም ብሕቶ እዩ መሊስዎ ክርስቶስ ምክንያቱ ሳቶም ምሁራነ ኦሪት እዮም ናይ ኦሪት ሕጊ ንፈልጥ ኢና ናይ ኦሪት ስርዓታ ንፈልጣ ኢና ካብ ማንም ላዕሊ ፈላጣት ኢና ዝብል ትዕዊት ስለዝነበሮም እሞዚ ትፈልጡ እንተኮይንኩም ኣብ ዕለተ ሰንበት እዚኣቶም ሸዊት ብምቁፃዮም ትወቕስዎም ትኸስዎም ትነቕፍዎም እንተደኣ ኮይንኩም እሞ ኣብ ግዜ ሰንበት ዘይግበር ተሰርሐ ስራሕቲ ከሎ ሓደ ዳዊት ተሰርሖ እዩ እቲ ካልኣይ ከዓ ተምለውያን ስርሖ ታይትልኡኹም ኢሉ ሕቶ ብምሕታቱ ማለት እዚ ናይ ሊቃውንቲ ቦታትና ሕቶ ብሕቶ ብምምላስ ጥበብ ብጥበብ ብምምላስ ዝበሃል ሊቃውንቲ ካብ ምን ተማሂሮም ካብ ክርስቶስ ተማሂሮም ስለዚ ናይ ሰንበት ጎይታና ዝኾነ ካብ ቤት ስለዚ ኣብ ቅድሚ ቤተ መቅደስ ንኣቶም ሓጢያት ዘይኾኖም እንተኮይኑ በዕለተ ሰንበት መስዋዕት ከቅርቡ ዘይኾኖም እንተኮይኑስ በዕለተ ሰንበት ጠሚዎም ኣብ ቅድሚ ናይ ሰንበት ጎይታኦም ዝሰርሕዎ ሐዋርያት ግን ፀገም ከም ዘይብሉ እሞ ናይ ህይወቶም ሰንበት ኣይኽብሩን ዘይኮነስ
ከም ናይ ልማድ ኣይሁድ ከም ዘይኮነ ንምግላጽ እዩ ሰንቢ ስለዚ ሰንበት ከመይ ጌርና ኢና ነኽብራ ሰንበት ናይና ሰንበተ ክርስቲያን እያ ናይ ኣይሁድ ሰንበተ ኣይሁድ እያ ግን ክልቲአን ሰናብቲ ቀዳሚት እውን ነኽብራ ንምንታይ ሕጊ ኦሪት እውን ንቕበል ዘመነ ወንጀል እውን ንቕበል ሰባት ስለዝኾንና ክልቲአን ነኽብራ ከመይ ጌርና ክነኽብር ዝግበአና ሰንበት ዝብል ከም ናይ ልማድ ኣይሁድ ክኸውን ይግባእ ኣይሁድ ክሳብ ህዚ ኣብ ዕለተ ሰንበት ወይ ከዓ ኣብ ዕለተ ቀዳምናያቶም ማለት እዩ ናብ ካብ ግራውንድ ናብ ላዕሊ ፎቕ ንኽወፁ እኳ ሊፍት ምንካእ በዓል የድፍር እዩ ኢሎም ዝኣምኑ ክሳብ ህዚ ኣለዉ ኣብ ዕለተ ሰንበት ሳቶም ከኽብርዋ እንተሎ ማለት ኢዶምን እግሮምን ኩምትርትር ኢሎም ኣብ ሓደ ቦታ ተጨቢጦም ምንም ዓይነት መንፈሳዊ ስራሕቲ ከይሰርሑ ጥራሕ እዮም ዘኽብሩ ብሱር ኣብ ገዝኦም ኮይኖም ጽቡቕ ስራሕ እውን እዮም ዝኽልክልዎ ነይሮም ኣብ ዕለተ ሰንበት ብሱሩ ንደቀ መዛሙርቱ ጥራሕ ኣይኮኑን ዝኸሱ ዝነበሩ ኣይሁድ እንታይ ዳ ንጎይታ ባዕሉ እውን እዮም ዝኸስቡ ነይሮም በዕለተ ሰንበት ንምንታይ ኣድሒንካ እቲ ለምፂ ዝሓደረ ሰብ ንምንታይ እንፂኻ ሰውነቱ ዝደረቐ ዝሰለለ ሰብ ንምንታይ ሰውነቱ ናብ ዝነበሮ ክምለስ ጌርካ ንምንታይ ዓይነ ስውራን ኣብሪኻ ንምንታይ ሓንካሳን ብእግሮም ክኸዱ ጌርካ ዝብል ክስታት እዮም ዘቕርቡ ነይሮም በዕለተ ሰንበት መንፈሳዊ ስራሕ እውን እዮም ዝኽልክሉ ወይ ከዓኒ ዝነቕፉ ዝነበሩ ኣይሁድ ንደቀ መዛሙርቱ ጥራሕ ኣይኮኑን ዝወቕሱ ዝነበሩ ሰብ ነቓፋይ እንተኾይኑ ምስ ፈጣሪ እውን እዩ ዝዋጋእ ኣብዚ ዘመን እዚ ምስ ፈጣሪ ዝዋጋእ ሰብ ብዙሕ ክህሉ ይኽእል እዩ ንኣምላኹ ምስ እግዚኣብሔር ዝተቃየመ ብዙሕ የሉ እግዚኣብሔር ኣሎ እንተኾይኑስ ንምንታይ ዝኽእል ፈተና በፂሕና ንምንታይ በደል በፂሕና ኢሉ ምስ ፈጣሪኻ ምክሳስ ማለት እግዚኣብሔር ካብኡ ይምሓረና ፈጣሪ ኩሉ ግዜ ፈጣሪ እዩ ንሕና ንምንታይ ከም ዘምፅኦ እንታይ ከም ዝኾነ ዘይንፈልጥ ሰባት ምስ ኣምላኽና ምስ እግዚኣብሔር ካብ ምፍታን ይምሓረና ንኹልና ብኡ መሰረት ሰንበት ከመይ ጌርና ነኽብራ ከም ናይ ኣይሁድ ልማድ ዘይኮነስ ሰንበት ክነኽብራ ዝግባእ ሓደ ቃሉ ብምስማዕ እዩ ክነኽብራ ዝግባእ ሳልሳይ ዘን ናይ ነፍሲ ስራሕቲ ናይ ስጋ ስራሕቲ ተኸልኪልና ናይ ነፍሲ ስራሕቲ ክስራሕ ይግባእ እንታይ ብምግባር ንሕሙም ብምጥያቕ ቃሉ ብምስማዕ ዝተኣሰሩ ብምጥያቕ ብምፍታሕ ዝሓመሙን ብምጥያቕ ዝተባኣሱ ድማ ብምዕራቕ ኮታስ ኣብ መንፈሳዊን ስራሕትን ጥራሕ ክንሰርሕ ይግባእ እግዚኣብሔር ኣምላኽ ናብ ልቡናን ይመልሰና ኣብ ዘመን ሰንበት ዝስራሕ ዓብዪ ናይ ስጋዊ ስራሕ ዝስራሕሉ ዘሎ እዚ እዩ ናይ ኤድር ስብሰባ ኣብ ሰንበት እዩ ዝኸውን ዘሎ ዓበይቲ ጉባኤታት ኣብ ሰንበት ዝግበረሉ ጎይላ ኣብ ሰንበት እዩ ዝካየድ ዘሎ ኮታስ ንስጋዊ ዘይግብኦ በዕለተ ሰንበት ዘይግብኦ እንዲያ መውዚኡ ዘሎ ሰብ ዝጠምይዎ ምብላዕ ሸዊት ምክልካል ዘይኮነ በዕለተ ሰንበትስ በዕለተ ሰንበት ክኽልከል ዝግብኦ በዕለተ ሰንበት ዘይግባእስ ሓደን እንታይ እዩ ተባሂሉ ስጋዊ ዝኾነ ስራሕቲ ካብ እግዚኣብሔር ዝፈላለዩ ምስ እግዚኣብሔር ዘተዓረቕ ስራሕቲ ክንሰርሕ እዩ ዝግባእ በዕለተ ሰንበት ክነቐድሰላ በዕለተ ሰንበት ዕጣን ክንሽት በዕለተ ሰንበት ክንንሳህ በዕለተ ሰንበት መንፈሳዊ ስራሕቲ መንፈሳዊ ግብርን ክንሰርሕ ደኣ እዩ ዝግባእ እምበር በዕለተ ሰንበት ስጋዊ ስራሕቲ ካብ ምኽባር ኣምላኽና ካብ ምስራሕ ኣምላኽና እግዚኣብሔር ልቡና ይሃበና መስተውዓለ ልቡና ንኹልና ይሃበና ኣብዚ ዘመን እዚ እናተውዓለ እምበይ እናተስተውዓለ ኣይኮነን እሞ በዕለተ ሰንበት ከመይ ኢልና ነኽብራ ናይ ሰንበት ጎይታ ክቕበላ እንተደኣ ኮይኑ ናይ ሰንበት እግዚኣብሔር ለሰንበት ንሱ እዩ እሞ ናይ ንሰርሖ ስራሕቲ ክቕበለና እንተኮይኑ እግዚኣብሔር እንታይ ክንሰርሕ ይግባእ ደኣ ተባሂሉ መንፈሳውን ስራሕትን ክነኽብር ኣምላኽና እግዚኣብሔር ንኹልና ይሓግዘና ብኻልኣይ ከም ናይ ኣይሁድ ኣይኮነን ግን እዩ ናይ ኣይሁድ ዝመንፈሳዊ ስራሕትን እዮም ዝኽልክሉ ነይሮም ንሕና ግን ከም ናይ ኣይሁድ ዘይኮነስ ካብ ኣይሁድ ተፈሊና ከም ክርስቲያን ስርዓት ክነኽብራ ይግባእ ተኻልኣይቲ ዕለተ ሰንበት እንታይ እያ እንተደኣ ተባሂሉ ዕለተ ሰንበት ናይ ዕረፍቲ ዕለት እያ ንዓርፎ ግን ካብ ምንታይ እዩ ክዕረፍ ዝግብኦ ብእውነቱ ዕለተ ሰንበት ናይ ዕረፍቲ ተተባሂሉ ናይ ነፍስና ምግቢ እያ ከምቲ ብመዝሙር ዝተነገረ በቦታትና ብሊቃውንቲ ኣብ መዝሙር ከም ዝተነገረ ኩሉ ያከብርዋ ለሰንበት በሰማያት ንሰንበት ኣብ ሰማያት ዘለው ጻድቃን ኣብ ገነት ዘለው ጻድቃን ንሰንበት የኽብርዋ ወላ ኣብ ደይኒ ዘለው እንኳ እንትኾኑስ ኣዕሪፎም ዝውዕሉላ ናይ ዕረፍቲ ዕለት እያ እዚ ሰንበት ናይ ነፍሲ ስራሕቲ ክንሰርሕ እንከለና ስጋ ክዓርፍ ክኽእል ኣለዎ እዩ ናይ ስጋ ዕረፍቲ ናይ ስጋ ሓሳብ ናይ ስጋ ሕልና ናይ ብስጋ ንሰርሖም ስራሕቲ ኩሉ ዓሪፍና ናይ ነፍስና ኩሉ ዘጨንቕ ዕለት እያ ማለት እዩ ስለዚ ካብ ምንታይ ንዕረፍ ካብ ክፉእ ምሕሳብ ንዕረፍ ካብ ተንኮል ንዕረፍ
ካብ ሕማቅ ስራሕቲ ኩሉ ካብ ክፉእ ዘበለ ኩሉ ዓሪፍና ፅቡቅ ስራሕቲ ኩሉ ክንሰርሕ እንተደኣ ሰሪሕና ናይ ሰንበት ጎይታ ይቕበለና ኣሎ ማለት እዩ ኣብ መወዳእታ እውን ናይ ዘለኣለም ዕረፍቲ ተውርስ ንሳ እያ ሰንበት ንዓና ዕረፍቲ ንዘለኣለም እውን ተሸጋግረና ፍልይቲ ዕለት እያ እግዚኣብሔር ኣምላኽ መሪፁ ዝሃበና ክንቅድሰላ ሰንበት ክትቀድሳ ሕሰባ ተባሂሉ ኦሪት ዘፀአት ምዕራፍ 20 ዝተነገረ እውን ንሱ እዩ ትርጉሙ እንታይ እዩ ተባሂሉ መንፈሳዊ ስራሕቲ ናሰርሕኻ ወዓሊ እሞ ካብ ሕማቅ ስራሕቲ ካብ ስጋዊ ስራሕቲ ንዕረፍ ናብ መንፈሳዊ ስራሕቲ ግን ክንጥንክር ይግባእ ማለት እዩ እዚ ክንገብር ረድኤት እግዚኣብሔር ምስክላትና ትኹን ካልእ ሰንበት በእውነቱ ከም ክርስቲያን ማዕተብ አንጠልጢና ንኸይድ ኣብ ዝኾነ ይኹን ማዕርግ ዘለና ኣብ ዝኾነ ይኹን ስልጣን ዘለና ኣብ ዝኾነ ይኹን መስሪያ ቤት ንሰርሕ ብዝኾነ ይኹን መንገዲ ኣብ ትራንስፖርቴሽን ክኾን ይኽእል ወይ ከዓ ኣብ ጉዕዞ እንጓዓዝ ክኾን ይኽእል ኣብ ዝኾነ ይኹን ቦታ ዘለና ሰባት ሰንበት ንክርስቲያን እንታይ እያ ሰንበት ዘይስዕን ሰንበት ምስ ኣምላኹ ዘይራኸብ ሰንበት ቃሉ ዘይሰምዐላ ሰብ እንታይ ክርስቲያን ክበሃል ይከኣል በእውነቱ ሰንበት ንክርስቲያን ፍልይቲ በእውነቱ ከም ልምዲ ዝሓዝናዮ ዝኾነ ባህል ኣሎ ቤተ እግዚኣብሔር ምስዓም ቤተ እግዚኣብሔር ምስላም ማለት ብደገ ኸይድካ ተሳሊምካ ምምላስ ወይ ከዓ ከይድካ ምምፃእ ጥራሕ ኣይኮነን ሰንበት ቃሉ ንሰምዐላ እያ ንምንታይ እንተበልኩም 7 መዓልቲ እግዚኣብሔር ኣምላኽ ዝሃበና ዕለታት ኣለዋ ካብዘን 7 ዕለታት ኩለን 7 ንስጋ ጥራሕ እንጥቀመለን ዘለዋ ወይስ ንነብሲ እንጥቀመለን መንእየን ንፀድቀለን መንእየን ከዓ ናይ ስጋ ስራሕቲ ጥራሕ ንስራሕለን ዘለና ስለዚ ናይ ፅድቂ መዓልቲ ክትህለና ክንፈልያ እኮ እያ ዝግባእ ክንፈሊ እዩ ዝግባአና ሰንበት ኩሉ ቃሉ ክሰምዐላ ሰንበት ኩሉ ቤተ እግዚኣብሔር ከኣቲ ሰንበት ኩሉ ወዲ ከይበለ ጓል ዲያቆን ከይተባሃለ ወይ ካህን ኣይበልና ሰበይቲ ይኹን ሰብኣይ ዝኾነ ይኹን ሰብ ቃሉ ዝሰምዐላ ዕለት እያ ሰንበት ስለዚ ከምኡ ዘይግብር ክርስቲያን እንታይ ክርስቲያን ክበሃል ንሱ ምስ ፈጣሪና ምስ ክርስቶስ መዓዝ ንራኸብ በዕለተ ሰንበት እንድሕር ዘይተራኺብና በዕለተ ሰንበት ነብስና ምስ ክርስቶስ እንድሕር ዘይተራኺባ መዓዝ ዳእና ክንፀድቕ መዓዝ ናይ ፅድቂ ስራሕቲ ኩሉ ክንሰርሕ ስለዚ ናይ ሰንበት ጎይታ ክቐበለና እንተደኣ ኮይኑ ጸሎትና ክሰምር ኣብ ስጋን ኣብ ምድሪ ንሰርሖ ስራሕቲ ኩሉ ዝሳኽዑ እንተደኣ ኮይኖም ድሓር ድማ ኣብ ገነት ኣብ መንግስትናት ርስቲ ንፅበ ክርስቲያን እንተደኣ ኮይና ሰንበት ክነኽብር እዩ ዝግበአና እሞ ኣብ መወዳእታ ከምቲ ጎይታና ኣብ ወንጌለ ማቴዎስ ምዕራፍ 24 ከም ዝተነገረና ወጸልዩ ባሕቱ ከመ ኢይኩን ጉያኩም በሰንበት ወበክረምት በክረምቲ ወይ ብሰንበት ከይኹን ምህዳምኩም ነገር ግን ጸልዩ ኢሉና እዩ እሞ ምህዳምና መወዳእታውን ወይ ብሰንበት ወይ ብክረምቲ እዩ ክረምቲ ናይ ልምላሜ ወቕቲ እዩ ፍረ ዝበሃል ነገር የብሉን ስለዚ ብክረምቲ ማለት ለምዒ ጥራሕ ሒዝኩም ማዕተብ ጥራሕ አንጠልጢልኩም ፀኒዕኹምስ ፍረ ዘይሓዝኩም ከይትፀንሑ ተጠንቀቁ ብሰንበት ማለት እውን ብከምኡ እዩ ትርጉም ብሰንበት ማለት እውን ዕረፍቲ እዩ እሞ ካብ ፅቡቅ ስነ ምግባር ዓሪፍኩም ወይ ከዓ ፅቡቅ ከይሰራሕኩም ከይፀንሑ ፍረ ምግባር ፍረ ሃይማኖት ፍረ ንስሓ ፍረ ፆም ፍረ ፀሎት ፍረ ምግባር ከይሓዝኩም ከይፀንሑ ተጠንቀቁ እኳ ደኣስ ፍረ ሃይማኖት ሒዝኩም ፍረ ምግባር ሒዝኩም ንክትፀንሑ እዩ ዝተባሃለና እሞ እዚ ሒዝና እንተደኣ ኮይና ስንቂ ነዊሕ ስንቂ እዩ ክኸውን ምክንያቱ እንጓዓዞ ጉዕዞ ክንዲ ሰማይ ዝኣክል ርሑቕ መንገዲ ክንሞት ዝኣክል ዓብይ ዕዳ ኣብ ቅድሚና ኣሚጥና ስንቂ ሓዝና ክንፀንሕ ይግባን ስንቅና እውን ምግባር ሃይማኖት እዩ እሞ ብዕለተ ሰንበት ስንቂ ስጋና ጥራሕ ዘይኮነ ስንቂ ነብስና ንክንሽምት ናይ ኣምላኽና ቅዱስ ፍቃድ ይኹን እግዚአ ለሰንበት ናይ ሰንበት ጎይታ ኣነ እየ ይብል ጎይታና መድሓኒና ኢየሱስ ክርስቶስ ስለ ቃሉ ኣምላኽና እግዚአብሔር ስሙ ዝኸበረን ተመስገነን ይኹን ዝመሃረና ዘስተምሃረና ምስጢሩን ጥበቡን ዝገለፀልና ኣምላኽና እግዚአብሔር ስሙ ዝኸበረን ዝተመስገነን ይኹነና ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን